ሰላም ክቡራት ተኸታተልቲ ዩቲዩብ ቻነል Cinemasemere ሎሙን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብናልና ንምክትታልኩም ብክብሪ ንዕድም ናይ ዋንጫ ሃገራት አፍሪካ ቀዳማይ ናይ ምድብ ጸወታታት ተኻይዱ ዓባይ ሃገራት ጋንታ አይቮሪ ኮስት ምስ ደቡብ አፍሪካ ገጢማ ብጸቢብ ሓደ ባዶ ተዓዊታ ምስ ሞሮኮ ሓቢራ ድማ ንምድባ ትቕልሶላ አምድብ ሓሙሽተ ተደላዲላ ዘላ ማሊ ንሞሪታንያ 4-1 ብምዕናው መሪሕነት ምድባ ተረኪባ አንጎላን ሻምፒዮን አፍሪካ 2004 ቱኒዚያን ድማ ማዕረ 1-1 ተፈላለን ኣብዚ ጸወታ ሸቶ ዘመዝገበ ሓለቃ ጋንታ ቱኒዚያ ዮሱፍ ሞሳኒኪ ኣብ 4 ውድድራት ዋንጫ አፍሪካ ሸቶ ብምዝጋብ ናይ ሃገሩ ክብረ ወሰን ሰሪሖም ብሰንኪ መቕሽሽ ካብ ዓዶም ከይወጹ ሓንጊዶም ዝነበሩ ካሜሩናውያን ሻምፒዮንነቶም ንምዕቃብ ብናይ ዓወት ክልተ ባዶ ኣብ ልዕሊ ጊኒ ቢሳው ፈሊሞም ዘይጻዓዱ ኣናብስ ማለት ኢንዶሚታብል ላይንስ ብዝፍለጡ ብኮኸብ ሆላንዳዊ ተጻዋታይ ነበር ሲዶርፊያ ትእለዘላ ዓባይ ሃገራት ጋንታ ጋና ብወገና ኣሕዋት ደቂ ኣቢሊ ፐለ ብዘመዝገቦን ክልተ ሽቱታት ምስ ቤኒን ማዕረ 2-2 ተፈላለያ ኣብዚ ጸወታ ተኸላኸላይ ጆን ቦዬ ኣብ 55 ደቂቕ ብቀይሕ ካርድ ብምብራሩ ንሃገሩ ጋና ግዳይ ገይርዋ ኣብዚ ውድድራት ክሳብ ሕጂ ክልተ ሸቶ ከመዝግብ ዝኽኣለ ተጻዋታይ የለን ዚነዲን ዚዳን መበቆል ዓዱ ዝኾነት አልጄሪያ ንዋንጫ አፍሪካ ክትዕወተላ ከም ዝምነ ተዛሪቡ ኣብ ንእስነቱ ተሰዲዱ ናብ ፈረንሳ ብምግዓዝ ዘይግነት ናይቲ ሃገር ሒዙ ዋንጫ ዓለም ሰዓተ ረዚዙ አልጄሪያውያን ንዓወቶም ኣብ ጎደናታት ወፂኦም ክጽምብሉ ክሪኦም ስለዝብህግ ነታ ጋንታ ዓወቲ ምንየላ ክብል እዩ ተዛሪቡ ሓሙሽተ ግዜ ብሉጽ ተጻዋታይ ዓለምና ኮይኑ ዝተሸለመ ፖርቱጋላዊ ክሪስቲያኖ ሮናልዶ ኣብ ከተማ ማንቸስተር ዝርከብ መንበር ገዙ ንመሸጣ ከም ዘወረዶ ተፈሊጡ እዚ ኣጥቃዓይ ኢጣልያዊ ክለብ ጁቬንቱስ ነዚ ናይ ከተማ ማንቸስተር ገዙ ብ3.2 ሚልዮን ፓውንድ ክሸጠዩ ናብ ዕዳጋ አውሪድዎ ዘሎ ሮናልዶ ነቲ ገዛ ተጻዋታይ ማንቸስተር ዩናይትድ ኣብ ዝነበረሉ ግዜው ዓዲግዎም እዚ ተጻዋታይ ነዚ ፍሉይ ምዃኑ ዝእመነሉ መንበር ገዙ ንኣሳት 11 ዓመታት ሒዝዎ ከም ዝጸንሐ ይግለጽ ሮናልዶ ካብ ዩናይትድ ካብ ዝወጽእ 10 ዓመታት እኳ እንተገበረ ነዚ ገዛ ከይሸጦ ምጽንሑ ምናልባት ናብታ ጋንታ ክምለስ ይኽእል እዩ ዝብል ግምታት ነይሩ እዩ እዚ ገዛ ሮናልዶ ካብ ናይ ልምምድ ቦታ ማንቸስተር ዩናይትድ ኣሳት 20 ኪሎ ሜትር ጥራይ ርሒቑ ዝርከብ በዚ ከዓ ተጻወቲ ናይ ዛጋንታ ነዚ መንበሪ ገዛ ክገዝእዎ ከም ዝኽእሉ ይግመት እዚ ኣብ ከተማ ማንቸስተር ዝርከብ መንበሪ ገዛ ክሪስቲያኖ ሮናልዶ በዓል 3 ደርቢ ኮይኑ 5 ዓበይቲ መደቀሲ ክፍልታት ድማ ይውንን ሮናልዶ ነዚ ገዛ ብ3.2 ሚልዮን ፓውንድ እንተዳ ሸይጥዎም 600,000 ፓውንድ ክሳራ ከጋጥሞ እዩ ምክንያቱ ነዚ ገዛ ቅድሚ 11 ዓመት ገዝኦም ከሎ ብ3.8 ሚልዮን ፓውንድ ገዚእዎ ስለ ዝነበረ ስልታት ዝገዛ ኣብ ናይ ዕድጊ መርበባት ሓበሬታ ኣብ ዝዘርግሓሉ እዋን ክሽነ ናይቲ ገዛ ጻዕዳን ማለት ከም ናይ ጁቬንቱስ ሕብሪ ማልያ መልቕላቑ ንብዙሓት ኣገሪሙሎም ሮናልዶ ማዓሲዩ እዚ ሕብሪ ለኺዎ ግን ዝተፈልጠ የለን እዚ ብዝተፈላለዩ ነገራት ዝተመላኽዐ ገዛ ኣብ 2013 ብ3.7 ሚልዮን ፓውንድ ናብ ዕዳጋ ወሪዱ ከም ዝነበረ ይዝከር ሮናልዶ ብዛዕባ ዝገዛ ሓበሬታን ዘልሰብ ክምልሰሉ ቁሩብ ከም ዘይኮነ ይገለጽ ሮናልዶ ኣብ 2009 ካብ ማንቸስተር ዩናይትድ ናብ ሪያል ማድሪድ ተሰጋጊሩ እዚ ከምዚ ኢሉ እንከሎ ናይ ቅድም ኮኸብ ተጻዋታይ ማንቸስተር ዩናይትድ ራያን ጊግስን ኣብ ከተማ ማንቸስተር ዝርከብ ገዙ ናብ ዕዳጋ አውሪዶ ከም ዘሎ ተፈሊጡ ኣብዚ ሕጂ እዋን ኣሰልጣኒ ሃገራት ጋንታ ዌልስ ዘሎ ራያን ጊግስ ነዚ ገዛ ን15 ዓመታት ከም ዝወነነ ይፍለጥ መንበር ገዛ ራያን ጊግስ ብ3.5 ሚልዮን ፓውንድ እዩ ናብ ዕዳጋ ወሪዱ ዘሎ ሓደ ካብ ብሉጻት ተጻዋቲ ሬድ ዴቪልስ ዝነበረ ጊግስ ነዚ ገዛ ኣብ 2004 እዩ ብ1.9 ሚልዮን ፓውንድ ዓዲግዎም ዝወዲ 45 ዓመት ኣሰልጣን ሃገራት ጋንታ ዌልስ ነዚ ገዛ ምስ ዓደጎም ካብ ሓጹሩ ጀሚርካ ክሳብ ውሽጢ ገዙ ከም ዘተዓራርዩ ጎረባብቱ ይሕብሩ መንበር ገዛ ራያን ጊግስ ኣብ ዝሰሙን እዩ ንፈለማ ግዚኡ ናብ ዕዳጋ ወሪዱ ዘሎ ጊግስ ብዛዕባ እዚ ገዛ ዝኾነ ርእይቶ ካብ መሃብ ተቆጢቡሎም
ኢጣሊያዊት ክለብ ናፖሊ ዲያጎ ማራዶና ንዝለብሳ ዝነበረ ሰሰቕለት ማልያ ቁጽሪ 10 ብምልባስ ንኮሎምቢያዊ ጄምስ ሮድሪገዝ ከተስድዖ ከም ዝመደበት ይግለጽ ኣሎ። እዛ ኣብ 2000 ብወግዒ ሰሰቕለት ቁጽሪ 10 ማልያ ኣብ ደገፍቲ ናፖሊ ምልዕዓል ክትፈጥር ትኽእል እኳ እንተኾነት ንሮድሪገዝ ከም ሓድሽ ኮኸብ ከቐልቅልዎ ብሂጎም ዘለዉ ሓለፍቲ ናፖሊ ግን ዋጋ ክኸፍሉ ድልዋት ምህላዎም እዩ ዝግለጽ። ከም ተጻዋታይን ኣሰልጣንን ኮይኑ ናብ ዝዕቤቶ ክለብ አንደርለኽት ጊዒዙ ዘሎ ቪንሰንት ኮምፓኒ ብዘይ ፔፕ ጓርዲዮላ ኣነ ኣብዚ ኣይመሃለኹን ምስኡ ካብ ዝረኸብ ካብ ተማሃራይ ካልኣይ ደረጃ ማለት ሃይ ስኩል ናብ ተማሃራይ ዩኒቨርሲቲ ተቐይረ ንሱ ብልክዕ ፕሮፌሰር እዩ ክብል እቲ እስጳኛዊ ፈላስፋ ኩዕሶ እግሪ ልዑል ጽልዋ ከም ዝፈጠረሉ ገሊጹ ቅድሚ ምስ አንደርለኽት ሙሳኑ ምስ ብዙሓት ካብ ዝዓብያ ክለባት ከም ዝሰማረኸ ዝገለጸ ኮምፓኒ ጽቡቕ ንኽርአ ዘይኮንኩ ጽኑዕ ስራሕ ክሰርሐ መጽየ ዘለኹ ክብል ገሊጹሎም። ንልዕሊ ረብዒ ዘመን ምስ ማንቸስተር ዩናይትድ ብምዃን ታሪክ ዝሰርሐ ሰር ኣሌክስ ፎርጉሰን ኣብ ፍጻመ ሻምፒዮንስ ሊግ ኤሮፓ 2008 ንደቡብ ኮርያዊ ጄሱን ፓርክ ኣብ ዝርዝር ተጻወቲ ናይቲ ግጥም ዘይምእታው ተጣዕሶ መዓልቲ ምዃና ገሊጹ። ኣብ መረጻ ተጻወቲ ሕማም ርእሲ የገይረ ሽዑ መዓልቲ ዓቢ ተራም ተጻወተ ዘይምስላፉ ዘጣዕሰን እዩ ከምኦም ዓይነት ዓበይቲ ተጻወቲ ኣብ ናይ ፍጻመ ጸወታ ክትገድፎም ከቢድ እዩ ክብል ፎርጉሰን ብዛዕባቲ አንጻር ባርሴሎና ዝነበሮም ጸወታ ኣብ ናይ ፍርቂ ፍጻሜ ክልተ እግሪ ተጻወተ ዘይተጻወተ ፓርክ ይዛረብ። ገዲም ሓላ ውልዳት ጃን ሉጂ ቡፎን ንሓደ ዓመት ናብ ጁቬንቱስ ክምለስ መደብ ከም ዘለዎ ተገሊጹ። ምስታ ብኣረጊት ጎርዞ ትልለ ጋንታ ን17 ዓመታት ተጻወተ ቡፎን ድሕሪ ሓደ ዓመት ከም ዳይሬክተር ናይታ ጋንታ ወይ እውን ከም ኣባል ስታፍ ኮይኑ ምስ ኣሰልጣኒ ማውሪዚዮ ሳሪ ክሰርሕ ከም ዝብህጉ ተገሊጹሎም። ፕሬዚደንት ኣሜሪካ ዶናልድ ትራምፕ ብዛዕባ ናይ ጾታ ፍልሊ ክፍሊት ዝዝረብ ዘሎ ዘረባታት ርእይቱ ይሂቡ። ብዛዕባ ፋይናንሳዊ ኣሰራርሓ ናይዚ ጉዳይ ዝፈልጦ የብለይን ጥልቕ ኢልካ ምርኣይ ከድልዩ እንተኾነ ከም ክሪስቲያኖ ሮናልዶን ካልኦት ሰፍ ዘይብል ገንዘብ ዝኽፈሉ ተጻወቲ ኣማይት ኣሽሓት ደገፍቲ ድማ ናብ ሜዳ ዘምጽኡልካ ብምዃኖም ዝግብኦም እዩ ክብል ደቂ ኣንስትዮ ንፋይናንሳዊ ምምዕርራይ ጥራይ ዘይኮነ ኣብ ኩሉ መዳያት ዕብየት ከተኩራ ጸዊዑ። ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን